ሰላም ጥዕና ሃበለይ ኣብ ዘለኹሞ ንኢሎም ዝበልክዎም ዜናታት ስፖርት ሒዘ መፅእ ኣለኹ ንምክትታልኩም ብኽብሪ ዕድም ብራዚል ንጃፓን ብምስዓር ናብ መበል ሻምናይ ዙር ሓሊፋ ካናዳ ናብ መበል ሻምናይ ዙር ምሕላፋ ድሕሪ ምርጋፃ ሎም ምሸት እቲ ናይ መበል 16 ዙር ግጥማት ብሓደ ኣዝዩ መሳጥ ፀወታ ኣብ መንጎ ብራዚልን ጃፓንን ቀፂሉ ነይሩ ነዚ ግጥም እዚ ሰላሱ ብራዚል ብ4-3-3 ክትፃወት ከላ ኣጥቃዕታ ድማ ቬንሰስ ጁኒዮር ራያን ኩናን በቲ ሓደ ወገን ድማ ሳምራይ ብሉ ጃፓን 3-4-2-1 ስልቲ ሒዘን ንሜዳ ወሪደን ውዳ በይኑ ኣብ ቅድሚት ክስለፍ ከሎ ዶናን ሜዳን ድማ ወሃብቲ ደገፍ እዚ ኣብ ሆስተን ስታዲየም ዝተኻየደ ፀወታ ክጅመር ከሎ ብዝሓይ ደንጉየን ኔይማር ኣብ ወንበር ተፀበይቱ ኮይኑ እናተዓዘበ ኣብ ካልኣይ ደቂቕ ብሩኖ ጉማረሽ ቀዳመይቲ ፈተነ እኳ እንተገበረ ሾቶ ግን ኣይሰለጦን እቶም ብካርሎስ አንቸሎቲ ዝምርሑ ተፃወቲ ብራዚል ኩዕሶ ብምቁፃር ፀወታ ክፈትሩ ፀንሑ ኮይኖም ጽቡቕ ናይ ጋንታ ምንቅስቓስ ብምርኣይ ስግኣት ምፍጣርን ቀፂሎም ኩንያ ኣብ ጥቓ ክልል ድዳት ኩዕሶ ረኺቡ ዚዮን ሱዙኪ ሓላዊ ውልዳት ጃፓን ግን ኣድሒንዋ ኣብ መበል 13 ንምዃን እዩ ድሕሪ ውን ዝገበሮ ካልእ ፈተነ ነይሩ ግን ኣይሰለጦን ጃፓን ዋላ እኳ ተፀቒጦም እንተነበሩ ተስፋ ከይቆረፁ ጽቡቕ ተኸላኺሎም በብቕርቡ ድማ ናብ መጥቃዕቲ ክሰሃገሩ ጀሚሮም ቅድሚ ቀዳማይ ፍርቂ ፀወታ ፍርቂ ሰዓት ምውድኡ ኢቶ ማእዝን ኩዕሶ ኩርናዕ ክሃርም ከሎ ኢዳ ድማ ብርእሱ ጽቡቕ ገይሩ እኳ እንተሃረማ ሾቶ ግን ኣይሰለጦን እዚ ናይ ጃፓን ምንቕራሕ ድማ ንፍርኦ ኮይኑ ዳንኤሎ ኣብ ማእከል ሜዳ ኩዕሶ ምስ ሰጥፈኣ ሳኖን ናይ ብራዚል ተኸላኸልቲ ዝነበሮም ሃጓፍ መዝሚዙ ንቕድሚት ሰጊሞም ንኦሊሰን ብሓንቲ ፈተነ መሬት ዝሓዘት ኩዕሶ ድማ መዝጊብሉ ብራዚል 0 ጃፓን 1 ኣብ 29 ደቂቕ ኩዕሶ ንሱዙኪ ኣየሸገረቶን ብራዚል ኣብ ማእከል ሜዳ ድኽመት ስለ ዘርአያት ቴክኒካዊ ጌጋታታ ስለ ዝበዝሕም ንዕረፍቲ ወፅየን ድሕሪ ዕረፍቲ ካርሎስ አንቸሎቲ መደባቱ ብምቕያር ንኣንደርሰን ናብ ሜዳ እተዎም ባቆይታ ድማ ብምኽንያት መጉዳእቲ ካብ ሜዳ ውፅኦም ብራዚል ተመሪሓ ስለ ዝነበረት ነቲ ውፅኢት ንምምዕራይ ፀቕጢ ክትፈጥር ጀሚራ ጉማረሽ ድሕሪ እቲ ዳንኤሎ ዘመሓላለፈሉ ፍጹም ቅላዕ ማለት ክሮስ ንሱዙኪ ክፍትኖ ከሎ ኣይሰለጦን ታሚያሱ ካስሚሮ ብርእሱ ዝሃረማ ኩዕሶ ካብ መስመር ሾቶ ተኣምራታዊ ብዝኾነ መንገዲ ኣውፂዋም እቲ ናይ ማንቸስተር ዩናይትድ ማእከል ሜዳ ተፃዋታይ ግን ድሕሪ ሒደት ካልእታት ፍርኡ ረኺቡ ብራዚል ካልእ ክሮስ ናብ ካልኣይ ፖስት ከተመሓላልፍ ከላ እቲ ናይ ቀደም ናይ ሪያል ማድሪድ ተፃዋታይ ካዝሚሮ ብርእሱ ኣብ ሰኪዕታ ኣስፈራም ጋንቱ ናብ ፀወታ መሊስዋም ብብራዚል 1 ጃፓን 1 ኣብ መበል 55 ደቂቕ ብራዚል ተባራቢራ መሊሳ ደሚቓም ብፍላይ ድማ ቬንሰስ ጁኒዮር እቲ ናይ ማድሪድ ተፃዋታይ ኣብ ፀጋም ወገን ኩዕሶ ረኺቡ በይኑ ብዘደንቕ ክእለት ምርኣይ ናብ ካልእ ሾቶ ኣዝያ ቀሪባ ነይራ ግን ኣይሰለጦን ኣብ ናይ መወዳእታ ፍርቂ ሰዓት ኢዳ መሊሱ ሓደገኛ ፈተነ እኳ እንተፈተነ ኦሊሰን ግን ኣለኹ ኢልዎም እዚ ናይ ጃፓን ፈተነ ነቲ ናይ ፀወታ ኩነታት ክቕይሮ ይከኣለን ብራዚል ቁፅፅር ብዙሕ ቁፅፅር ኩዕሶ እኳ እንተነበራ ኣብ ጥቓ ሾቶ ግን ሓደገኛ ኣይኮነትን ነይራም ብሓፈሻ እዛ ዓብ ፀወታ ሓይሉ እንዳኸደ ክልቲአን ጋንታታት ድማ ዋላ እኳ ቬንሴስ ኣብ መወዳእታ 88 ደቂቕ ፈተነ እንተገበረ ሾቶ ግን ኣይኮነትን ኣብ ተወሳኺ እዋን ማለት ኢንጁሪ ታይም ካዝሜሮ ብሰንኪ መጉዳእቲ ቦትኡ ንፋቢኖ ሓዲጉሉ ግን እቲ ሰሌዳ ውፅኢት ኣይተቐየረን ብራዚላውያን ጃፓናውያን ናብ ተወሳኺ 30 ደቂቕ ማለት ኦቨርታይም ገጾም ኣምሪሖም እንዳተባህለ ብጋብሪኤል ማርቲኔሊ ካብ መወዳእታ ንጋንትኡ ሓራ ውፅዋም ካብ ጉማርሽ ዝረኸባ ዘደንቕ ፓስ እቲ ሓድሽ ዝኣተወ ተፃዋታይ ንሱዙኪ ብክሮስ ኩዕሶ ኣሸኒፍዎም ክልተ ብራዚል ሓደ ድማ ጃፓን ኣብ 95 ደቂቕ ንጃፓን ኣዝዩ ጨካን ዝኾነ ፍጻመ እኳ እንተነበረ ንብራዚል ግን ናብ መበል ሻምናይ ዙር ክትሓልፍ ኣኽኢልዋም ትቕፅል መጋጥምታ መን ኮን ትኸውን ኖርዌይ ወይስ ኣይቮሪ ኮስት ኣብ ቦታ ኮመንት ንዝነበረኒ ስፖርታዊ ዜናታት ናይ ሎሚ ምሸት ነዚ ይመስል ኣብ ቀጻሊ ብኻልእ መደብ ክንራኸብ ኢና ክሳብ ሽዑ ግን ሰላም